ፕሬዚደንት ኢሳያስ ኣፈወርቂ ብ26 ሰነ ኣብ ሰዓታት ቅድሚ ቀትሪ ንሚኒስተር ኣህጉራዊ ምትሕግጋዝ ሪፓብሊክ ኢጣልያ ሚስተር ኣንድሪያ ሪካርዲ ኣብ ቤተ መንግስቲ ተቐቢሉ ኣዘራሪቡ። ኣብቲ ርክብ ፕሬዚደንት ኢሳያስ ኣፈወርቅን ሚኒስተር ኣንድሪያ ሪካርዲን ንታሪኻዊ ምትእስሳር ክልቲአን ሃገራት ምርኩስ ብምግባር ኣብ ምድልዳል ክልታዊ ዝምድናታትን ምምዕባል ወፍርን ንግድን ብሓባር ክሰርሑ ተሰማሚዖም። ብተመሳሳሊ ንምዕባልን ሰላምን ዞባ ቀርኒ ኣፍሪቃ ዝድርኽ ርጉእ ሃዋህው ንምፍጣር ብዛዕባ ዝከኣለሉ ኣገባብ ሓሳብ ንሓሳብ ከም ተለዋወጡን ብሓባር ክሰርሑን ክተሓባበሩን ምዃኖም ኣረጋጊጾም። ድሕሪ እቲ ርክብ ሚስተር ኣንድሪያ ሪካርዲ ንኤሪና ኣብ ዝሃቦ ሓበሬታ ኣብ መንጎ ክልቲአን ሃገራት ንመጻኢ ከሰጉም ዝኽእል ቁጠባውን ፖለቲካውን ምትእስሳር ከም ዘሎ፣ እዚ ታሪኻዊ ምትእስሳር እዚ ድማ ኣብ ክልታዊ ረብሓ ዝተመርኮሰ ብልጽግና ክፈጥር ዘለዎ ጽኑዕ እምነት ገሊጹ።